ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ማሕበር ቅድድም ብሽክለታ ዓለም UCI ሃገራውያን ፌደሬሽናት ዝመጽእ ዓመት ኣብ ሞንትሪያል ካናዳ ኣብ ዝካየድ ሻምፒዮን ዓለም ዝያዳ ምድላዋትን ውጥናትን ንምሕንጻጽ ኣብ ታሪኹ ንፈለማ ግዜ ዝመጽእ ዓመት ኣብቲ ውድድር ዝሕዝኦ ኮታ ናይ ተቐዳደምቲ ኣቐዲሙ ልኢኹለን። ብመሰረት ናይ ኣፍሪቃ ደረጃታት ኣብ ናይ ዓበይቲ ደቂ ተባዕትዮ ሃገራዊት ጋንታ ኤርትራ ኣርባዕተ ተቐዳደምቲ፣ ኣልጀርያ፣ ደቡብ ኣፍሪቃን ድማ ሓሓደ ተቐዳዳማይ ከሳትፋ እየን። ኣብ ናይ ዓበይቲ ደቂ ኣንስትዮ ማውሪሽየስ ሽዱሽተ ተቐዳደምቲ ከተሳትፍ እንከላ፣ ዝተረፋ ሃገራውያን ጋንታታት ድማ ክሳብ ሰለስተ ተቐዳደምቲ ክፍቀደለን እዩ። ናይ ትሕቲ 23 ዓመት ደቂ ተባዕትዮ ኤርትራ ሓሙሽተ ተቐዳደምቲ፣ ማውሪሽየስ ኣርባዕተ፣ ኣልጀርያን ኢትዮጵያን ድማ ሰለስተ ተቐዳደምቲ። ሞሮኮ፣ ቱኒዝያ፣ ሌሴቶ፣ ኣንጎላ፣ ሩዋንዳ፣ ዚምባብወን ግብጽን ሓሓደ ተቐዳደምቲ። ትሕቲ 23 ዓመት ደቂ ኣንስትዮ ዝኾነት ሃገር ክሳብ ሓሙሽተ ተቐዳደምቲ ክሳተፍ ፍቓድ ተዋሂብወን ኣሎ። ጁኒየር ደቂ ተባዕትዮ ክልተ ተቐዳደምቲ፣ ኣብ ጁኒየር ደቂ ኣንስትዮ ድማ ነፍሲ ወከፍ ሃገር ክሳብ ኣርባዕተ ተቐዳደምቲ ናይ ምስታፍ ዕድመ ቀሪቡለን ኣሎ። ኣብ 2025 ዘብቅዐ ዕምሪ ኢንተርማርሸ። ዓመት 2025 ነታ ብሰንኪ ፋይናንሳዊ ሕጽረታት ምስ ሎቶ ጽምዶ ትፈጥር ዘላ ኢንተርማርሸ ጸላም ዓመት እያ። ምኽንያቱ ኣብዚ ዓመት እቲ ነዊሕ ዓመታት ክትሰርሓሉ ዝጸንሐት ናይ ብሽክለታ ጉዕዞኣ ኣብዚ ዓመት እዩ ብኣቐንዛዊ መልክዑ መኸተምታ ተገይሩሉ። ኣብ ታሪኽ ናይዛ ጋንታ እቲ ዝበለጸ ናይ ጸወታ ግዜ ዘሕለፈትሉ ኣብቲ ብኤርትራዊ ቢንያም ግርማይ እናተመርሐት ሰለስተ ናይ መድረኽ ዓወትን ናይ ነጥቢ ቀጠልያ ማልያን ዝተዓወተትሉ ቱር ደ ፍራንስ 2024 እዩ። ቢንያም ግርማይ ኣብቲ ዓመት ዘንጸባረቖ ዛጊት ኣብ ናይ ፕሮፌሽናል ሞይኡ እቲ ዝበለጸ ናይ ውድድር ግዜ ዘሕለፈሉ ዓመት ዘርኣዮ ተስፋ ዝህብ ቁመናን ዓወትን ድማ እታ ጋንታ ኣብ ዝቕጽል ዓመት ማለት ኣብዚ ዓመት ብዝያዳ ዓወታት ከተጊጽ ተስፋ ዝሃበ መሲሉ ቀሪቡ። ሓንቲ ካብተን ብትሑት ባጀት ዝንቀሳቐሳ ክለባት ከም ምንባራ መጠን ድማ ኣብቲ ኣብዚ ዓመት ዝተኻየደ ቱር ደ ፍራንስ ዘይከም ዝሓለፈ ዓመት ዝተጎናጸፈቶም ዓወታት ብውሕዱ ክልተ ወይ ሓደ ናይ መድረኽ ዓወታት ከተመዝግብያ ትጽቢት ገይራ ውድድር ኣካይዳ። ነዚ ዓወት ተፈጻሚ ንምግባር ድማ ዝሓለፈ ዓመት ናይ ትሕቲ 23 ዓመት ሻምፒዮን ኤውሮጳ ሃብ ኣርትዝ ዝርከብዎም ሽዱሽተ ሓደስቲ ተቐዳደምቲ ናብ መሳርዓ ጸንቢራ። ብኣንጻሩ ኣብታ ጋንታ ሰብ ነዊሕ ተመክሮ ዝነበሩ ተቐዳደምቲ ግን ካብ መሳርዓ ኣሰናቢታ። ዶኒ ቫን ፖፐል፣ ባፕቲስት ፕላንካኤርትን ቅድሚ ሕጂ ኣብ ቱር ደ ፍራንስ ናይ መድረኽ ዓወት ኣመዝጊቡ ዝነበረ ፈረንሳዊ ሊልያን ካልሜጃንን ካብ ኮረሻ ብሽክለታ ወሪዶም። ብዘይካዚ ኣብ ናይ ግራንድ ቱር ውድድራት ናይ መድረኽ ዓወት ኣመዝጊቦም ዝፈልጡ ከም ሆላንዳዊ ማይክ ቲዩንሰን፣ ኤስቶናዊ ረይን ተራመን ቤልጁማዊ ሩኖ ሆሬጎትስን ድማ ካብታ ጋንታ ተፋንዮም ናብ ዝሓሸ መሃያ ዝቐረበትሎም ጋንታታት ተጸንቢሮም። እዞም ኣቐዲሞም ሰብ ተመክሮ ተቐዳደምታ ከሲራ እኳ ነዚ ዓመት እንተኣተወት፣ ህላውነት ቢንያም ግርማይ ኣብ ጋንታኣ ግን ልዑል ኩሉ ኣሉታዊ ኣካይዳኣ ዓወታ ክትደግም ከም ዘይትጽገም ኣሚንያ ናይዚ ዓመት ውድድራታ ከተካይድ ነቒላ። ካብ ቢንያም ግርማይ ብተወሳኺ ንኣስታት 16 ኣዋርሕ ብሰንኪ ኣብ ዙር ፍላንደርስ ዘጋጠሞ መጉዳእቲ ካብ ውድድር ርሒቑ ዝነበረ ሆላንዳዊ ታኮ ቫን ደር ሆርን ናብ ስሩዕ ውድድራት ምምላሱ ካብ ህላውነት ቢንያም ግርማይ ቀጺሉ ነዛ ጋንታ ተስፋ ሂቡ ዝተበገሰ ጽቡቕ ዜና እዩ። ታኮ ቫን ደር ሆርን ናብ ጎደና ዓወት ክምለስ ግዜ ኣይወሰደሉን። ኢንተርማርሼ እዚ ሆላንዳዊ ናብቲ ኣብ 2021 ክሳብ ናይ መድረኽ ዓወት ኣብ ጂሮ ዲ ኢታልያ ከመዝግበሉ ዝኸኣለ ቁመንኡ መሊሱ ክጻወተላ ድማ ልዑል ተስፋ ኣሕዲራ። 2025 ግን ኣብ ጽርግያ ኮነ ካብ ጽርግያ ወጻኢ ኢንተርማርሼ ከቢድ ዝበሃል ግዜያ ከተሕልፍ ክኢላ። ኣብ ውድድራታ ብዝምልከት ድሕሪ 2021 ናይ ወርልድ ቱር ሊቸንሳ ድሕሪ ምሓዛ እቲ ውጽኢት ዝሰሓወት ዓመት የሕሊፋ። ነቲ ዝሓለፈ ዓመት ኣብ ዝተፈላለዩ ውድድራት ዝተጎናጸፈቶም ዓወታት እውን ክትደግሞም ኣይከኣለትን። ኣብ 2022 ዘመዝገበቶም 22 ዓወታት ድሕሪ ምጉንጻፋ፣ ኣብ ዝሰዓቡ ዓመታት ዓወታት ኣብ ክንዲ እናበረኸ ዝኸይድ እናሰሓወ እዩ ክኸይድ ተራእዩ። ኣብ ኣብዚ ዓመት እዛ ጋንታ ኣብ ኣርባዕተ ናይ ወርልድ ቱር መለክዒታት ዘይነበሮም ውድድራት ጥራያ ናይ መድረኽ ዓወት ሰኒዳ። ካብዞም ኣርባዕተ ዓወታት እቶም ክልተ ብመንገዲ ጀርመናዊ ጆርጅ ዚመርማን ዝተመዝገቡ እዮም። ዚመርማን ነቲ ኣብ ጥልያን ዝካየድ ጂሮ ዲ ኣብሩዞን ንናይ ሃገሩ ሻምፒዮን ናይ ጽርግያ ውድድርን ተዓዊቱ ኣሎ። ዝተረፉ ክልተ ዓወታት ብመንገዲ ዲዮን ስሚዝ ኣብ ቮልታ NXT፣ ብመንገዲ ድራይስ ዴ ፑተር ድማ ኣብቲ ናይዚ ዓመት ናይ መወዳእታ ጸወታ ዝነበረ ኣብ ጃፓን ዝተኻየደ ዙር ኩይሹ ተዓዊታትሉ። ኣብ ታሪክ ናይዛ ጋንታ ኣብ ናይ ግራንድ ቱር ውድድራት ኣብ ሓፈሻዊ ግዜ ዝበለጸ ደረጃ ዘመዝገበላ ደቡብ ኣፍሪቃዊ ሉዊስ መንከዝ እውን ካብ ኮረሻ ብሽክለታ ብምውራዱ እታ ጋንታ ብዘይ በዓል ሰፊሕ ተመክሮ ተቐዳዳማይ ክትተርፍ ተቐሲባ። ሉዊስ ሜንከዝ ኣብ ጂሮ ዲ ኢታልያ መበል 16፣ ኣብ ቮልታ ስጳኛ ድማ መበል 18 ተርታ ብምሓዝ እቲ ዝበለጸ ደረጃ ናይዛ ጋንታ ኣብ ናይ ወርልድ ቱር ውድድራት ኣመዝጊቡ ሕቑኡ ዝሃባ ተቐዳዳማይ እዩ። ካብ ጽርግያ ወጻኢ እዛ ጋንታ ምስ ጓል ሃገራ ሎቶ ክትጽንበር ኣብ ውሳነ ተበጺሑ ኣሎ። ይኹን ግን ብዙሓት ነዛ ጋንታ ከገልግሉ ዝጸንሑ ተቐዳደምትን ኣባላት ስታፍን ብዘይ ዝኾነ ዝተነጸረ መጻኢ ጉዳዮም ኣብ ህዋ ተንጠልጢሉ ተሪፉ ኣሎ። ኣብ ዝሓለፉ ዓመታት ኣብ ዝተፈላለዩ ውድድራት ብዘመዝግቦም ዝነበረ ናይ መድረኽ ዓወታት ዓንዲ ሕቖ ኢንተርማርሸ ዝነበረ ቢንያም ግርማይ ኣብዚ ዓመት ናይ መድረኽ ዓወት ከመዝግብ ብዘይምኽኣሉ እታ ጋንታ ብመጠኑ ኣብ ደረጃታት UCI ከተመዝግቦ ካብ ዝጸንሐት ነጥብታት ብመጠኑ ከተንቆልቁል ተራእያ። ቢንያም ካብ ናይ መድረኽ ዓወት ርሒቑ እናሃለወ ኣብ ደረጃ እናኣተወ ጥራይ ብዝኣከቦም 1646 ነጥቢ ካብ ኣባላት ጋንታ እቲ ዝበለጸ ደረጃ ዝሓዘ ተቐዳዳማይ እዩ። ቢንያም በዚ ውህሉል ነጥቢ ብደረጃ ዝተረፉ ተቐዳደምቲ ዓለም መበል 37 ደረጃ እዩ ትሒዝዎ። እቲ ዝበለጸን ዝኸበረን ተቐዳዳማይ ናይዛ ጋንታ ቢንያም ግርማይ እዩ። ቢንያም ግርማይ ብዝኣከቦ 1646 ናይ UCI ነጥቢ ብዘይካ ነቲ ድሕሪኡ ብዝኣከቦ 856 ነጥቢ ናይታ ጋንታ ካልኣይ ዝለዓለ ነጥቢ ዘመዝገበ ፈረንሳዊ ሉዊስ ባረ ገዲፍካ ዝተረፉ ተቐዳደምቲ ካብ ዘመዝገብዎም ነጥብታት ናይ ቢንያም ግርማይ ብኣስታት ሰለስተ ዕጽፊ ይዛይድ። ዝሓለፈ ዓመት ሰለስተ ናይ መድረኽ ዓወታትን ቀጠልያ ማልያን ሒዙሉ ኣብ ዝወጸ ዙር ፈረንሳ ናይ መድረኽ ዓወት ደጊሙ ከመዝግብ ኣይከኣለን። ኣብ ቀዳመይቲ መድረኽ ብያስፐር ፊሊፕሰን ዝተሰዓራ ድማ ቢንያም እታ ብዝያዳ ናይ መድረኽ ዓወት ከመዝግበላን ኣብ ታሪኹ ድማ ብጫ ማልያ ከመዝግበላ ተቓሪቡላ ዝነበረት መድረኽ እያ። እዛ ጋንታ ኣብ ታሪኻ ዝያዳ ብሉጽ ደረጃታት ዝሓዘትሉ ናይ ሞኒመንት ጸወታ ፓሪስ ሩቤክ እዩ። እዛ ጋንታ ኣብ ዝሓለፉ ዓመታት ኣብቲ በዳህነቱ ካብ ዝኸበሩ ውድድራት ብሽክለታ ምዃኑ ዝእመነሉ ናይ ሞኒመንት ጸወታ ፓሪስ ሩቤ ደሓን ዝኾነ ሪከርድታት ዘለዋ ጋንታ እያ። ኣብ 2022 ኣብ ዝተኻየደ ፓሪስ ሩቤ ብመንገዲ ቶም ዴቭሬንትን ኣንድሬን ፔቲትን ብቐደም ተኸተል ራብዓይን ሻድሻይን ደረጃ ክትሕዝ እንከላ ብሓፈሻ ድማ ሓሙሽተ ካብ ተቐዳደምታ ምስ ቀዳሞት 20 ተቐዳደምቲ እትያ። ኣብ 2023 ላውረንስ ሬክስ ታሽዓይ፣ ዝሓለፈ ዓመት ድማ ብመንገዲ ማድስ ሚካኤልስ 10ይ ተርታ ሒዛ። ብሉጽ ደረጃ ናይዛ ጋንታ ኣብ ፓሪስ ሩቤ በዛ ቀዲሙ ዝተታሕዘ ደረጃታት ዘብቅዕ ኣይነበረን። ኣብዚ ዓመት ኣብ ዝተኻየደ ተመሳሳሊ ውድድር እውን ዮናስ ራሽ ሻድሻይ፣ ላውረንስ ሬክስ 10ይ፣ ቢንያም ግርማይ ድማ መበል 15 ደረጃ ሒዞምላ። ኢንተርማርሼ ኣብዚ ዓመት እቲ ዝበለጸ ፌርማኣ ንፈረንሳዊ ናይ ቅድም ኣባል ኣሬካ B&B ሆቴልስ ዝነበረ ሉዊስ ባረ ናብ መሳርዓ ምጽንባራ እዩ። እዚ ተቐዳዳማይ ምስዛ ጋንታ ኣብ ዝገበሮ ሓጺር ግዜ ሓደ ካብቶም ወሰንቲ ተቐዳደምታ ክኸውን በቒዑ። ናይዚ ዓመት ውድድራቱ ብመንገዲ ናይ ክላሲክ ናይ ሓደ መዓልቲ ጸወታ ዝፈለመ ሉዊስ ባረ ኣብ ሆላንድ ኣብ ዝተኻየደ ኣምስተል ጎልድ ሬስ ሻድሻይ ደረጃ ሒዙ። ኣብቲ ቅድሚ ዙር ፈረንሳ ዝካየድ ብንኡስ ዙር ፈረንሳ ዝግለጽ ክራይቶሪየም ዶፊነ ኣብ ሳልሳይ መድረኽ ሳልሳይ ተርታ ሒዙ ሕንጻጽ ብምርጋጹ ድማ ኣብ ዝቐጸለት መድረኽ ማልያ ብሉጽ መንእሰይ ተኸዲኑ ተወዳዲሩ። ኣብ ሻምፒዮን ናይ ጽርግያ ውድድር ናይ ፈረንሳ እውን ሽልማት ተቓላሳይ ተቐዳዳማይ ናይቲ ውድድር ዝዓተረሉ ሻድሻይ ደረጃ ሒዙ። ሉዊስ ባረ ኣብ ቱር ደ ፍራንስ ንፈለማ ግዜኡ ክሳተፍ እንከሎ ኣብ ዝተፈላለዩ መድረኻት ድማ ንነብሱ ምስ ቆሪጸን ዝኸዳ ጉጅለታት ክትህሉ ኣብ ዝመርሓሉ መድረኻት ኣብቲ ውድድር ዝበለጸ ደረጃኡ ዝነበረ መበል 17 ተርታ እዩ። ኣብ ካናዳ ኣብ ዝተኻየደ ናይ ክላሲክ ውድድር ግራንድ ፕሪክስ ሞንትሪያል ድማ ምስ ዘርኣዮ ብሉጽ ጸወታ ሻድሻይ ደረጃ ሒዙ። ኣብዛ ዓመት ብማልያ እዛ ቤልጅማዊት ጋንታ እቶም ዝበዝሑ ውድድራቶም ዘካየዱ ኣብ ጂሮ ዲ ኢታልያን ቮልታ ስጳኛን ዝተኻፈለ ዲዮን ስሚዝን ኣብ ቱር ደ ፍራንስ ንፈለማ ግዜኡ ዝተኻፈለ ቫን ሩኢን እዮም። እዞም ክልተ ተቐዳደምቲ ኣብዚ ዓመት ኣብ 79 ናይ ውድድር መዓልትታት ኣካይዶም። ኣብዚ ግዜ ማእከል ስሕበት ቅድድም ብሽክለታ ኮይኑ ዝርከብ ጉዳይ ሎቶን ኢንተርማርሸን እዩ። ናይዘን ክልተ ክለባት ሓባራዊ ምጥርናፍ ኣብ ሓደ መዕለቢ ክበጽሕ ብዘይምኽኣሉ ኣብ መንጎ ስታፍ ምስልጣንን ተቐዳደምትን እዘን ክለባት ዕግርግር ፈጢሩ ምህላው ይንገር። ብውህደት ሎቶን ኢንተርማርሸን ክትቀርብ ኣብ ምሽብሻብ ትርከብ ዘላ ጋንታ ኣብዚ ሰሙን ኣብ ቻርሌሮይ ተጠርኒፋ ናይ ዝቕጽል ዓመት መደባታ ክትሕንጽጽን ክትዕስክርን መደብ እኳ እንተነበራ፣ ብሰንኪ ዘይተማልኡ ንጥፈታት ግን እቲ ናይ ምርኻብ መደብ ኣብ ግዜኡ ከም ዘይተኻየደ ተገሊጹ። እዛ ዝመጽእ ዓመት ክትምስረት ትበሃል ዘላ ጋንታ ስፖንሰራ መን ምዃኑ ዘይፍለጥ፣ ዘይተነጸረ ኮንትራት ዘለዎም ተቐዳደምቲ ዝሓዘትን ማልያን መቀያየሪ ናውቲ ብሽክለታን ጌና ዘይዓጠቐት እያ። እቲ ቻርሌሮይ ኣብ ዝርከብ ኣይሮ 44 ዝተባህለ ሆቴል ክግበር ዝተሓስበ ፋልማይ ወግዓዊ ርክብ ናይዘን ክልተ ክለባት ክካየድ እዩ ከም ውጥን ነይሩ። ኣብዚ ግዜ ክለባት ኣብ መዓስከራተን ተኣኪበን ሕክምናዊ መርመራ፣ ናይ መወልቲ ርክባትን ናይ መጻኢ ፕሮግራማትን ተቐዳደምቲ ዝሕንጻሉ ግዜ እዩ። ይኹን ግን እዚ ርክብ ኣብ እዋኑ ተግባራዊ ክኸውን ብዘይምኽኣሉ ኣብ ውሽጢ ኣባላት ናይዘን ክልተ ክለባት ዘይምስምማዕ ተፈጢሩ ክኸውን ከም ዝኽእል ብሰፊሑ ይግለጽ። እቲ መሰረታዊ ሕቶ ኣባላት ናይታ ሓዳስ ጋንታ ዝገብርዎ ዓይነት ማልያን ካስኮን እውን መዕለቢ ኣይረኸበን። ሎቶ ኣብ ቅድመ ምድላዋት ክትዕስክረሉ ዝወጠነትሉ ቦታ ኣብ ታምስ ዝተባህለ ቦታ ነይሩ። ይኹን ግን ኢንተርማርሼ ኣቐዲማ ኣብ ቻርሌሮይ ክትዕስክር ሆቴል ቡክ ጌራ ብምጽንሓ፣ ሎቶ ኣብ ናይ ኢንተርማርሼ ዝሓዘቶ መዓስከር ክትድኮን እያ ተገዲዳ። ናብቲ ናይ ቅድመ ምድላዋት ልምምድ ድማ 16 ካብ ሎቶ፣ ሸሞንተ ድማ ካብ ኢንተርማርሼ ጻውዒት ተገይሩሎም። ኣርናውድ ደሊ፣ ለነርት ቫን ኢትቨልት፣ ጃርኖ ዊዳር፣ ሚላን መንቲን ካብ ሎቶ ክኾኑ እንከለዉ፣ ካብ ኢንተርማርሼ ድማ ቢንያም ግርማይ፣ ጆርጅ ዚመርመን፣ ሎሬንዞ ሮታ ድማ ኣብቲ ናይ ቅድመ ምድላዋት ሓዳስ ጋንታ ሎቶ ኢንተርማርሼ ህላውነቶም ከረጋግጹ ጻውዒት ዝተገብረሎም ተቐዳደምቲ እዮም። ካብዞም ጻውዒት ቀሪብሎም ዘሎ ተቐዳደምቲ እቶም ውሑዳት እዮም ዝመጽእ ዓመት ኣበየነይቲ ጋንታ ከም ዝወዳደሩ ዝፈልጡ። ኢንተርማርሼ ብ15 ጥቅምቲ ወግዓዊ ናይ ሊቸንስ ሕቶኣ ናብ ማሕበር ቅድድም ብሽክለታ ዓለም UCI ኣታዊ ብዘይምግባራ ኣባላት ናይዛ ጋንታ ውዕሎም ኣፍሪሶም ካብታ ጋንታ ክወጹ ምሉእ ፍቓድ ኣለዎም። ድሒሮም ዝወጹ ዜናታት ከም ዝሕብርዎ፣ እዞም ተቐዳደምቲ ካብዛ ሊቸንሳ ዘይሓተተት ጋንታ ክወጹሉ ዝኽእሉ ባይታ ኣብ ቦትኡ እናሃለወ፣ ካብታ ዝወጹላ ጋንታ ግን ዝኾነ መሰል ከም ዘይሓቱ ዝገልጽ እዩ። ካብ ቤልጁም ዝወጸ ዜናታት ከም ዝገልጽዎ፣ ኣባል ኢንተርማርሼ ብምዃን ኣብ ዝሓለፉ ዓመታት ከም ተቐዳዳማይ ብደረጃ ዓለም ዝናን ዓወትን ዝረኸበ ኤርትራዊ ቢንያም ግርማይ፣ ኣብታ ሓዳስ ጋንታ ናይ ምቕጻል ተኽእሎኡ ኣዝዩ ትሑት ምዃኑ የጋውሓ። እተን ማዕከናት ዜና ከም ዝሕብርኦ፣ ወኪል ቢንያም ግርማይ ኣሌክስ ካሬራ፣ ነቲ ጽምዶ ናይዘን ክልተ ክለባት ዝመርሕ ዘሎ ጂን ፍራንስዋ ቦርላርት ረኺቡ ከም ዘዛረቦ ገሊጸን። ኣብ ሓዳስ ጋንታ ሎቶ ኢንተርማርሼ ተፈጢሩ ዘሎ ዕግርግር፣ ኪንዮ ዘይንጹርነት ውዕላት ተቐዳደምቲ፣ እንተላይ ናብ ዘይንጹርነት መወልቲ ሊሒሙ ይርከብ። ንኢንተርማርሼ ምወላ ዝገብረላ ሱፐር ማርኬት ጌና ምስታ ጋንታ ዝኣሰሮ ናይ ምወላ ውዕል ኣይተቐደን። ህላውነት ናይ ሱፐር ማርኬት ኣብ ዝመጽእ ዓመት ዛጊት ንጹር ኣይኮነን። ንክለብ ሎቶ ካብ ነዊሕ ግዜ ኣትሒዙ ኣብ ምቕራብ ክዳውንቲ ብሽርክነት ክሰርሕ ዝጸንሐ ቨርመርክ፣ በቲ ንኢንተርማርሼ ማልያታት ኣብ ምቕራብ ዝጸንሐ ትካል ተተኪኡ ኣሎ። ንካስኮን ዳቪስታን ዝቕርቡ ኢኮይን ኢቬክን ዝተባህሉ ትካላት ስርሖም ምስታ ሓዳስ ጋንታ ክቕጽል እዩ። ብዘይካዚ ምንካይ ኣባላት ምስልጣን ድሮ ጀሚሩ ምህላዉ ቤልጂማውያን ጋዜጣታት ይገልጻ። ሎቶ ኣብታ ጋንታ ንነዊሕ እዋን ብዝተፈላለዩ ሸነኻት ከገልግልዋ ዝጸንሑ 10 ኣባላት ካብ ስርሖም ኣሰናቢታ ኣላ። ኢንተርማርሸ እውን ኣብ ዝቕጽሉ መዓልታት ተመሳሳሊ ስጉምቲ ክትወስድ ትጽቢት ይግበር። ገለ ካብዞም ኣባላት ስታፍ ምስልጣን ኣብዚ ቅንያት መጻኢኦም ከም ዝፈልጡ እየን እተን ቤልጂማውያን ማዕከናት ዜና ዘጋውሓ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።